ጽብቕቲ 2024 ኣብ ምምጻኦም ዳርጋ 3 ወርሓት ጥራዩ ተሪፍዋ ዘሎ ናይ 2023 ዓመት ክሳብ ሕጂ ዘሕለፍናይ ግዜ ተመሊሰ ክዝክር ከለኹ ማዕረ ክንደይ ናይ ሕይወተይ መቐረት ከም ዝኾንኩ እያ ክነግረክ ከለኹ ንስናይ መወዳደርቲ ኣልቦ ባሕታ እዩ። እዛ ሒዝናያ ዘለና ዓመት ከም ትሕዝ ገይረ ብዛዕባ 2024 ከዛርብ እንተኾይኖም ከባኺ ተወሳኺ ዋላ ሓደ ዝደልዮ ነገር የብለይን። ጥራይ ብክፉት ልቢ ነብሰ ወከፍ መዓልቲ ከምቲ ንገብሮ ዝነበርና ነገራት ብምዓረ ምክፋል ንቐጽል ተስፋ ገበር ከም ቀደምናን ከነጫቃጫቅ ምክንያቱ እዚ ስሕት ኢልና ንቆያቆም ንዝምድናና ፍሉይ ስለ ዝገብሮን ነቐረት ድማ ስለ ዝውስኸሉ እስከ ብሓባር ኮይና ጽብቕቲ ንጉዕዞና ንቐጽል ብሓባር ኮይና ባሕታ ደስታ ሓጎስ ዋላ ኣብ ተራ ኣጋጣሚታት ንድለ ነንሕድና ኣብ በዳሕቲ እዋናት ድማ ንተሓገዝ ኣብ 2024 ከይተፈላለና ተጣሚርና ንኽእል ክልተ መንፈስ ኣብ ሓደ ናይ ሓጎስ ጋብላም ኣብ ውዑይን ዝሑሉን ኢድና ተታሒዝና ንዝመጽእ ነገር ብሓባር ከም ንምክቶ እንዳሓሰብና ከይተፈላለና ንሓዋሩን እምበር ንስኺ ንኣይኩሉ እንተናይኺ ኣብ ልዕለኺ ዘለና ፍቕሪ ድማ ልባውን ውሽጣውን እዩ። ነብሲ ወከፍ ኣጋጣሚ ምሳኺ ክሕልፍ ሕጉሲ ንሓዋሩ ናተይ ክትኮኒ ኣነ ናትክ ክኸውን ብሓገይ የፍቅረኪ ዝያዳይ ዝብል ጽሕፈት ጽሒፉ ናብ ኣፍቃሪቱ ክሰደላ ክብል ማዕጾ ናይ ገዝኡ ድምፂ ስለ ዝገበረት ቀድሚ ምስዳዱ መን እንዳበለ ክኸፍት ሞባይሉ ኣብ ጣውላ ቀሚጡ ተሲኡ ናብ ማዕጾ ገጹ ኣበለ። ዝያደ ምሳኻ ካብ ዝላልን ድሓር ዓለም ማዕረ ክንደይ ምቀርቲ ከም ዝኾነት ኣፍሊጥካ እኒኻ ብልቢ ድማ ዘመስግን ዜናካ ኣብ ሱዳን ዝጅምር እንተኾነ ቅድሚኡ 1000 ዓመት ዝፈልጠካ ኮይኑ ይስምዓኒ። ኣብ ልዕለይ ዝነበረካ ሓልዮት ንድሕሪት ተመሊሰ ክዝክር ከለኹ ከም ዓይነት ሰብ ኣብዚ ዓለም ኣሎ ደይ ዝብል ነጣብቲ ኮንካባይ ዋላ ሓደ ከይተፅበኻ ኩሉ ትገብረለ ነርካ። ገሊኦም ሓንቲ ተናገር የረልኪ ኢሎም ንፍቅርዶ ናብ ኣራት ገንዘብ ገለ ክሓቱ ከለዉ ንስኻ ግን ምስ ናይ ኩሉ ሓልየትካ ሓንቲ እኳ ዘይብልካ ክንስኻ ዋላ ሓደ ካባይ ትፅባይ ነበርካ። እኳ ድኣ በንጻሩ ከይትፀምኢ ከይጠሚዕ እንዳበልካ ናይ ኢድካ ገዲፍካ ትሕበን ነርካ። ተዝክረዶ ሓደ ግዜ ተዓንቂፈ ምስ ወደኩሙ ምስጓ ምስ ሰኣንኩን ነፍርቅስ ኣዝኣክል ኣብ ሕቆኻ ክትስክመንሞ ኣብ ብጥሜት ተልሓስና ኩለና ኣታ ንስኻ ክፍሉ ፍጥረት ኢኻ ምስኻ ዝተላለኹላ መዓልቲ ከመይ ብርቕቲ መዓልቲ እያ። ከም ዓልና ድማ ኤውሮጳ ክንኣቱ ዝኸፈልና ከፊልና ሊብያ ኣቲና ሽዑ እቲ ሊብያ ክተናክፈኒ ምስ ደልዩ እንታይ ኢኻ ኢልካዮ በቲ ዝተሰባበረ ዓረብካ ጌርካ ተመሊሰ ክዝክሮ ከለኹ እቲ ቃላትካ ይስሕቐኒ። እንተኾነ ሰበይትያ ከይትንክፋ ኢልካ ግንባርካ ንዝኾነ ነገር እንታይ ኣብ ቅድሚቲ ሊብያዊ መሓብካ እንደዕም ሽዑስ ገለ ነገር ተሰምዓኒ ሞ ናይ ብሓቂ ድማ ሰብኣይ ዝኾንካ ተሰምዓኒ ግና ወሪዱካ ምስ ሰብኣይ ክትከውን ነዛ ዳፊርካ ክትጥምተኒ ከማን ዘይትክእል ዝነበርካ ክሳብ ሕጂ ከማን ዝገርመኒ ንሱ እዩ። ዘይፍቶ ኮይኑ ደ ዋላስ መፍተውቱ ሸይጡ በሊዕወይ ዝብል እዚ ኩሉ ምእንታይ መስዋዕቲ እንዳኸፈልካስ ቁሩብ ካባይ ገለ ነገር ዘይምፅባይኻስ ብጣዕሚ ዘደንጾኒ። እዚ ምናልባት ካብ ተመክሮ እዩ ከምኡ ዝብል ዘለኹ ትፈልጥ እንዲኻ ኣብቲ ሱዳን ከለና ዝረአይና ኣወዳት ክላኽፉኒ ዝጋይ ዝነበሩ እንተናትካ ግና እንድዐይ በጃ ክፍሉ ፍጥረት ኢኻ በቃ ካብቲ ሊብያዊ ትከላኸለለይ ንድሓር እንድዐይ ትፈልጥ ዶም ፈቴካ ሕልም ዝበለ ፍቅሪ ሒዙኒ ግና ምናልባት ተደጊሉ ዝፀንሐ ክኸውን ኣለዎ እምበር ከምዚ ዓይነት ፍቅሪ ኣይተርአን። ከም ገለ ኢላ እታ ንስኻ ተሰቒልካላ ዝነበርካ ፒክ ኣብ ድሕር ምስ ትብል ወይ ካብ ቅድሚ ምስ ትስውር ከመይ ለበይ ሓፍ ኮፍ ትብል ዝነበረት ኣብ ትሕልም ዝበለ ምድረ በዳ ሰብ ብሰላም ይኣቱ ኣይኣቱን እንዳበለት ክጭነቕ ከላ ኣነ ግና ብፍቅርኻ ይቁለ ነይረ። ገዲ ሓቂ በቲ ሓደኻ ጠቕሙን ይበጃኻ
كبدات نيت منقدي أيستبحال كلون بأير دي مزي ببحري ولا بدورناس أروال حدا يترد عنن حدا زرد عنز نبر إسرار 4 ساعات نفس وكف دايقن كالإتن أحاكر إكامز جلت رأينيروم نفكار انت بلوها برت فقري يزني مچم كبدها قديفكا نعندها كل جزيت أدمير كامش تأمي مسبلخوا أبتي كل حنا بحدا يعرفنا كلنا أنت إخاجير كام نتحس أكو أتكوت أبيلكام بيستا بمنصاف نتنقص انجرا ببربر ما ينفتح فيتكا زبل أخنيم أبحيوتي مولو زت أمت زبل أخلام ألتي نسام أتان السحاكو أوي اندئي فلي فترات تفلدو بقى فلي فترات ኣብቲ መዝራእኻ ዕድልና ጽቡቕ እንድዩ ብሓንሳብ እዮም ከኣጊሮምናም ጥራይ እታ ብጣውላ ዝተሰርሐት መንደቕ ኣይፈለያትና ነይራም ኩሉ ግዜ ክሓተካ ይብልሞ እንድአ ብገለ ከዓ ይርስኦ ሕጂ ካብ ዘከርኮ እውን ክሓተካም ሓንቲ መዓልቲ እኮ ናይ ፍቕሪ ደብዳቤ ብቕላጥ ናይ ዋኮ ገይረ ጽሒፈ በላዕሊ ሰንዲልካ ነይረም ኣበጻሕትካ እንኮነ ደወላስ ፈሊጥካ ኢኻ ኣጽቂትካ ሕጂ ሓቂ ክተውፅእ ኣለካም እተን ምሳይ ዝነበረ ኣዋልድ ኣትንስኺ ክደፍሪ ሰብ ብካልኣት ተጭነቕ ክሕወለለይ ድኣይ ክሕወለለይ ቃልጢፈለይ ክወፅእ ክድንጊ ትብል ንስኻ ከዓ ኣርኪብኪ ደብዳቤ ፍቕሪ ክፅሕፊ እንዳበላ ይስሕቃ ነይረን ፍቕሪ እውሪ ክበሃል ሓቂ ፍቕሪ ቦታ ይኹን ካልእ ኣይግድሾን እዩ እንተሒዙካ ኣኸለግናም ካብቲ ዝኮርዓሉ ዝኽሪ ድማ እዩ بزخونه كم زفكركا بدفرات صحيفلكا نيرم ملسخم بحانقوتا بأمت انت تصبي انت خونه چلم انت بلكا ويكا كابت مغن الاليناتخا ملسي ينافقا نيرم قنا أدل قرنا بحانساب نابتا نك اتبل انتينا كنبلا جلبا ولا سمركب عند امچيم نابا ديمنا أدلكا أبش أبز حس ايتس أبقاتن أبتا حاتي نيموتر كفال بتصحكم كمي ጭንቀልካን ይራይ ተሕተተኒ ንነብሰይ ገዲፈ ቁፅሩ ብለክ ከዝክሮ ዘይክግና ንምፍቃዱ ዘፀግም ጊዜ ናብ ፈጣሪ ጸሎት የብፅሓልካ ነይረም ገሊኦም ዓቕሎም ፀይቦም ይኣገርግሩን እዮም መቼም ምስኦም ስለ ዝነበርካ ተኣዚብከም ኣለኻም ንስኻ ግና ወይከ ንልዓለ ክወፅእ ኣይበልካ ገለ ኣብኣ ተፀሚምካ ወጢርካ ሒዝካ ነርካ ግዲ ሓቂ ኣብ መንጎስ ፈሪሕልከ እምበርከ ብሂወት ኣሎዲ ክሳብ ዝብል ገና ናይ ዕድል ነገር ፈጣሪ ተሓዊስዎ ናብ ኢሰልዓቲናም ኣብዚ ሕጂ ሰዓት ኮይነ ክሓስቦ ከለኹ ኣታ ንሕናስ ኣያሹዲና ኮይና ዋላስ ጫካናት እዚ ኩሉ ከቢድ መንገዲ ጣሓይስና ዝመፃና እዩ ዝብል ግዲ ሓቂ ብፍላይ ንሳኻ ፍቕሪ ካብ ዝሕዘኒ ነቲ መንገዲ ዘይኮነ ዝሓስብ ነይረም ብዛዕባ ፍቕርኻ እምበር ናብቲ መፅለና ብኣውቶቡስ እንዳወሰዱና ከሎ ይዝከረኒ ኣብ ሓደ ኣውቶቡስ ኢና ተሰቕልና ግዲ ሓቂ ፈጣሪ ንከይንፈላለ ቃል ዝኣቶም ናይ ዝመስል ኮፍ ምስ ረብረብኩ እንታይ ኻ ኢልካኒ ብሕቕኺ ርእስኺ ኣብ ብርኪ ዓተር እስኪም እግርኺ ናብ ስግር ሴዳ ዘሎ ዘርጊሕኪ ደቅስ ኢልካኒ ድሓን እተው ስግርና ኮፍ ኢሎም ዝነበሩ ኣወዳቱን ክዝርግሕ ዘፍቀዱለይ بزخون نسخة دقة ترى نيركا أنا جنا ملؤ جسقة دقاقمي الزبن نكنا فركاس أميان يمس أنيرم تأم زخري بجخا زخري انت ولوخاخم هيوات ملؤ زير السوخ أمبر شعو كابتيز أتونا كامبز مسل حادينام نعمي لانو كنكيد قلنا خا تذكر تخون دحان أيت أتود أمبر من البات انت تفلالنا أيفلت نيو حازيلكا زحب كاني $350 مدفئن ايجر مكان بزخونه كي كفلنا تحاب إنا ميلان آتينام دحاني تفرحي زماس أنت مسأب عليك حملي كتب لني حج كني رأيني عميلانو مليسنا بتما قبرت السنة ديو قلا جزوت بحان ساعتينام شؤو نابت عند حبشا جنزب سلستحاول كنا بحبرام تسينيوم عنجي حنا سلزوت أنا حبشا زبحال أتفل ماس إيران نيرنام رفرفر مسبلغنا أوي زيت أنحسب دقال إزخلو كنمل بحبر يذكر كادم بزخونم هاجر أممراز نايكلتينا دليت ببينو نيروم انت كونا أنا نابناتكا بحقي نسخة دما نابناتي كنبل تخاتئنا ما أنتان فتحاوي كنكون إلنا شؤم مود أتو
ነተን ክልተ ሃገራት ዕጫ ጌርናለን።